ከመይ ተምስዩ ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩምን ዝኸበርክንን ተዓዘብትና፣ ሰዓት 9 ምሸት ኣኺሉ ንሎሚ ሰሉስ 24 ጥሪ ዝተዳለወ ዜናዊ መሰናድኦና ንፍልሞ ኣለና። ክሳብ ፍጻመ ምሳና ክትጸንሑ ብኽብሪ ዝዕድመኩም ኤፍሬም ግደ፣ ከምቲ ልሙድ ድማ ብቐንዲ ኣርእስተ ዜና ፍልም። ሚኒስተር ኣሚና ኑር ሑሴን ሞት ኣደን ዕሸልን ኣብ ዝተሓተ ደረጅኡ ንምውራድ ብውህደት ክዕየ ጸዊዓ። ትሮፒካዊ ሕማማት ንምቁጽጻር ዝተወሃሃደ ዕዮ ከም ዘድሊ ተሓቢሮም። ኣብ ዞባ ዓንሰባ ባህርያውን ባህላውን ውርሻታት ኣብ ምልላይን ምዕቃብን ክስራሕ ተሓቲቱ። ቱርኪ ንኣባልነት ሽወደን ኣብ ኪዳን ሰሜን ኣትላንቲክ ኔቶ ከም ዘይትድግፎ ፕሬዚደንት ኤርዶጋን ኣፍሊጡ። መንግስቲ ቡርኪና ፋሶ ሃገሩ ምስ ፈረንሳ ዝጸንሓ ወተሃደራዊ ውዕል ከብቅዕ ወሲኑ። ኢጣልያን ኣልጀርያን ኣብ ጽላት ጸዓት ዘተኮረ ስምምዓት ከቲመን። ሞት ኣደን ዕሸልን ናብ ዝተሓተ ደረጅኡ ንምውራድ ብውህደት ክዕየ ሚኒስተር ኣሚና ኑር ሑሴን ኣብ ከረን ኣብ ዝተኻየደ ገምጋም ጸዊዓ። ወኪል ኤሪና ቤትኤል ሰሎሙን ንዘዳለወቶ ጸብጻብ ሻም ተወልደ ከቕርበልና እዩ። ሚኒስተር ጥዕና ኣሚና ኑር ሑሴን ሞት ኣደን ዕሸልን ናብ ዝተሓተ ደረጃኡ ንምውራድ ብውህደት ክዕየን ኩሉ ኣካል ሞያዊ ኣበርክቱ ክዕዝዝን ጨንፈር ሚኒስትሪ ጥዕና ዞባ ዓንሰባ ኣብ ዝገበሮ ገምጋም ጸዊዓ። ኣብቲ ብ19ን 20ን ጥሪ ኣብ ከረን ዝተኻየደ ኣኼባ፣ ኣብ 2022 ኣብቲ ዞባ ኣብ ምስፋሕ ኣገልግሎት ጥዕናን ምዕጣቕ ዘመናዊ ናውቲ ሕክምናን ዝምስገን ስራሕ ከም እተሰላሰለ ተገሊጹ። ሜዲካል ዳይሬክተር ዶክተር ሄኖክ ጸሃየ ኣብ ዘቕረቦ ጸብጻብ፣ ተርእዮ ዘይተመሓላለፍቲ ሕማማት እኳ እንተዛየደ፣ ኣፍልጦ ህዝቢ ብምብራኹ ግን ኩነታቶም ክፈልጡ ናይ ዝመላለሱ ቁጽሪ ክብ ከም ዝበለ ኣብሪሁ። ኣብ ክንክን ቅድምን ድሕርን ሕርሲ፣ መደባት ክታበት፣ ምቁጽጻር ዓሶን ቲብን፣ ቅኑዕ ኣጠቓቕማ መድሃኒት፣ ናይ ኣእምሮ ሕማማት፣ ሽኮርያን ሕክምና ዓይንን እውን ብኣድህቦ ከም እተሰርሐ ኣብሪሁ። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ዝወሃብ ኣገልግሎታት ንምምዕባል ዝሕግዝ ርእይቶታት ኣቕሪቦም። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ዝሃቦ መዛዘሚ ቃል፣ ዝውጠኑ መደባት ንምዕዋት ብወገን ምምሕዳር ዞባ ኣድላይ ደገፍ ከም ዝግበር ኣረጋጊጹ። ትሮፒካዊ ሕማማት ብዙሕ ኣድህቦ ዘይግበረሎም ግን ከኣ ከቢድ ጥዕናዊ ጸገማት ዘስዕቡ እዮም። ንምቁጽጻሮም ዝካየድ ጻዕሪ ድማ ዝተዋሃደ ክኸውን እዩ ሚኒስትሪ ጥዕና ዝጽውዕ። ወኪል ኤሪና ዮናታን የዕብዮ ዘዳለዎ ትሕዝቶ ኣሎ፣ ዳናይት ገብረ ህይወት። ትሮፒካዊ ሕማማት ንምቁጽጻር ዝተወሃሃደ ዕዮ ሕብረተሰብን ናይ ስራሕ መሻርኽትን ክዓዝዝ ኣብ ሚኒስትሪ ጥዕና ሓላፊ ኣሃዱ ምቁጽጻር ኣድህቦ ዝጎደሎም ሕማማት ኣቶ ምሕረተኣብ ኣብርሃ ጸዊዑ። መጽናዕትታት ተኻይዱ ኣሎ። ካልእ እቲ ተኸታታሊ መርሃ ውጥን ወይ ከዓ ማስተር ፕላን እውን ተገይሩ ኣሎ። ብኡ መሰረት ድማ እተን ኩሎም ስትራተጂታት ዝጠቐስኩልካ መሰረት ኣብቲ ሃገራዊ ውጥን ዝተኻየደ ንጥፈታት ይካየድ ኣሎ። ናይ ብሓቂ ከዓኒ ጽቡቕ ዝኾነ ውጽኢት ኣምጺኡ ኣሎ። ዝያዳ ከዓ ጻዕርታት የድልየና ማለት እዩ። ምኽንያቱ ሙሉእ ሙሉእ ነዚኦም ሕማማት እዚኦም ከተጥፍኦም ናይ ነዊሕ ጻዕርን ወይ ከዓ ናይ ብዙሓት መሻርክትን ስለ ዝሓትት። ትሮፒካዊ ሕማማት ዝበሃሉ ከም ቢልሃርዝያ፣ ባልዓት መዓናጡ፣ ካላዛር፣ ምቁላዕ፣ ነፍሪ፣ መንከስቲ ተመን፣ ሕማም ዕቡድ ከልቢ፣ ዓበቕን ካልኦትን ምዃኖም ዝሓበረ ኣቶ ምሕረተኣብ፣ ኣብ 2007 ብዝተኻየደ ገምጋም ልዕሊ 1 ቢልዮን ካብ ህዝቢ ዓለም፣ ማለት ሓደ ካብ ሽዱሽተ ሰባት በዞም ሕማማት ከም ዝሳቐ ኣብሪሁ። ሃገርና ካብዞም ሕማማት ነጻ ንምግባር ሚኒስትሪ ጥዕና ኣብ ኣገባብ ምክልኻሎምን ምፍዋሶምን ዘተኮረ ስልጠናታት ንሰብ ሞያ ጥዕና ብምሃብን ዘድሊ ቀረብ ብምርግጋጽን ብዕቱብ ይነጥፍ ከም ዘሎ ገሊጹ። ክኢላታት ናይ ሕክምና ይኹን ወኪላት ናይ ህዝቢ ጥዕና ይኹን፣ ከምኡውን ኣብ መማሃራን ስልጠናታት ይካየድ። ድሕሪ ስልጠናታት ብድሕሪኡ እቲ ዕደላ ናይ መድሃኒት ከዓ ይካየድ ማለት እዩ። ስለዚ መጀመርያ እንታይ እዩ? ኣፍልጦ ናይ ክኢላታት ጥዕናን ኣፍልጦ ናይ ወከልቲ ጥዕና ዓድን ክብ ከተብል ክትክእል ኣለካ። ኣብ ኤርትራ ብምትሕብባር ኮሌጅ ስነ ፍልጠት ጥዕና ኦሮታን ሃገራዊ ላቦራቶርን ኣብ 2015 ኣብ ኩለን ዞባታት ልዕሊ 18,000 ተምሃሮ ዘሳተፈ መርመራታትን ሃገራዊ መጽናዕትን ተኻይዱ ነይሩ እዩ። በዚ መሰረት ካብ 58 ንኡስ ዞባታት ኣብተን 28 ቢልሃርዝያ ተረኺቡ። እተን ንኡስ ዞባታት 12 ኣብ ዞባ ደቡብ፣ ዝተረፋ ድማ ኣብ ዓንሰባ፣ ጋሽ ባርካ፣ ሰሜናዊ ቀይሕ ባሕርን ማእከልን ዝርከባ እየን። ብመሰረት ኣብቲ ዝተገብረ መጽናዕትታት፣ ብፍላይ ናይ ቢልሃርዝያ እንድሕር ወሲድና፣ ካብ 58 ንኡሳን ዞባታት ናይ ሃገርና፣ ኣብ 28 ንኡሳን ዞባታት ዝያዳ ሕማም ከም ዝተረኽበ እዩ ዝሕብር። ኣብ 12 ንኡሳን ዞባታት ናይ ዞባ ደቡብን ካልእ እውን ኣብ ዞባ ሰሜናዊ ቀይሕ ባሕሪ፣ ኣብ ዞባ ዓንሰባ፣ ዞባ ጋሽ ባርካ፣ ዞባ ማእከል ከዓ እተን ዝተረፋ ኣርባዕተ ንኡሳን ዞባታት በዚ ናይ ቢልሃርዝያ ተለኺፈን ኣለዋ። ጎኒ ጎኒ እዚ መጽናዕቲ ዝተኻየደ እዚ ናይ ባልዕ መዓንጣ እዩ። ካብ 58 ንኡሳን ዞባታት ኣብ ሰለስተ ንኡሳን ዞባታት ብትሑት መጠን ዝርግሐ እዩ ተረኺብዎ። በዞም ዝተጠቕሱ ሕማማት ዝተለኽፈ ሰብ መድሃኒቱ ብግቡእ ክከታተል ሞያውያን የተሓሳስቡ። ዞባ ዓንሰባ ብባህርያውን ባህላውን ውርሻታት ሃብታም ምዃኑ እዩ ዝግለጽ። እንተኾነ ግን ኣብ ምልላዩን ምዕቃቡን ዛጊት ዝተሰላሰለ ስራሕ ስማዊ እዩ። ብዛዕባ እዚ ናብ መጻኢ ክግበር ዘለዎ ንጥፈታትን ወኪል ኤሪና ተስፋ ሚካኤል ገብረየስ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ኣርሴማ ኣስመሮም ከተቕርቦ እያ። ዓንሰባ ዝርከብ ባህርያውን ባህላውን ውርሻታት ብዝግባእ ተለልዩ ንኽዕቀብ ዕቱብ ናይ ጎስጓስ መደባት ክትግበር ኣብቲ ዓውዲ ዝተዋፈራ ሞያውያን ኣዘኻኺረን። ብዓውዲ ስነ ጥንትን ስነ ሰብን ብዲግሪ ዝተመረቓ ፌቨን ኢዮብን መርየም ዓብደላን ምስ ኤሪና ኣብ ዝገበረኦ ቃለ መሕትት፣ እቲ ዞባ ብባህላውን ተፈጥሮኣውን ውርሻታት ሃብታም እኳ እንተኾነ፣ ኣብ ሕብረተሰብ ዘሎ ኣፍልጦ ግን ድሩት ከም ዝኾነ ገሊጸን። ተፈጥሮኣዊ ውርሻ ክንብል ከለና ኩሉ እቲ ባህሪ ዝዓደለና ትዕድልትታት ማለት እዩ። ጎቦታት፣ ስንጭሮታት፣ ኣፍላጋት፣ ወሓይዛት፣ ሩባታት፣ ደሴታት፣ ባሕሪ፣ ማያት፣ ኩሉ እዚ ኩሉ ብተፈጥሮ ዝተዓደልናዮ ጽቡቕ ነገር ኩሉ ኣብ ትሕቲ ናቹራል ሄሪቴጅ ወይ ከዓ ተፈጥሮኣዊ ውርሻ ወይ ባህርያዊ ውርሻ እዩ ዝጥርነፍ። እቲ ካልኣይ ከዓ እቲ ባህላዊ ውርሻ። ባህላዊ ውርሻ ክበሃል ከሎ ከዓ ኩሉ ምስ ሰብ ዝተኣሳሰር፣ ሰብ ዝሰርሖም ነገራት፣ ውፅኢት ናይ ብልሒ ናይ ወዲ ሰብ ዝኾኑ ነገራት ኩሎም ኣብ ትሕቲ ባህላዊ ውርሻ እዮም ዝጥርንፉ ማለት እዩ። ህንፃታት ኣለውና። ብዓብዩ ድማ ካብ ተራ ህንፃ ሓሊፎም ፍሉይ ግርማ ክህቡ ዝኽእሉ፣ ወላ እውን ድሮ መፅናዕቲ ክገብረሎም ተጀሚሩ ዘሎ ህንፃታት ኣለውና። ኣብ ኣኻውሕ ዝተወቕሩ ፅሑፋት፣ በዓትታት፣ ዝዓነው ህንፃታት፣ በዓል ደብሪ በዓት ዝበሃሉ ኣለዉ። ሕጂ በዚ በዓል ኣስማጥ ዘሎ ከባቢ ማለት እዩ። ዓራቱ ዝበሃል ኣለና። ካልእ እውን ዘይተዳህሰሰ ኣሎ ዝብሉና ብዙሕ ነገራት ኣሎ ማለት እዩ። ባህላዊ ድማ ሰለስተ ብሄራት ዝሓቁፍ እዚ ዞባና። እተን መንእሰያት ሞያውያን ኣብ ካልኣይ ኲናት ዓለም ኣብ መንጎ ኢጣልያን እንግሊዝን ዛዛሚ ግጥም ዝተኻየደሉ ጥንቁላሓስ፣ ገዛእቲ ኣብ ልዕሊ ንጹሃን ኤርትራውያን ግፍዕታት ዝፈጸሙሉ ከባቢታት፣ ከምኡውን ኣብ እዋን ሓርነታዊ ቃልሲ ሓያል ውግእ ዝተኻየደሎም ድፋዓት ገንፈሎም፣ ሓልሓልን ሮራ ምንሳዕን ውሑድ ካብቲ ብዙሕ ጸጋታት ከም ዝኾነ ኣብሪሄን። ኣብ ዞባ ዓንሰባ ብዘይካዚ ጥበብ ዝመልኦ ስራሓት ካይላ፣ ዑንቂ፣ ወርቅን ብሩርን፣ ስራሓት ላኻ፣ ሓጺንን ዕንጸይትን በብኸባቢኡ ይርከብ። ካልኣይ ኲናት ዓለም ተዛዘመሉ ጥንቁላሓስ ዝበሃል ቦታ እቲ እንግሊዝን ጥልያንን ዝገጠምሉ እሞ እንግሊዝ ንጥልያን ዝሰዓርሉ ዛዛሚ ካልኣይ ኲናት ዓለም ዝኾነ ባትል ኣብ ዞባና እዩ ዘሎ ማለት እዩ። ከም ውፅኢቱ ከዓ እቶም መቓብራት ከ ኣለዉ። መቓብራት ናይ እንግሊዝ ኣሎ፣ መቓብር ናይ ጥልያን ኣሎ። ኣብ ናትና ምስ ንመፅእ ከዓ ብድሕሪኡ ከዓ ኣብቲ ናይ ሃይለ ስላሴ እንተመፂና ከዓ ኣብ ግዜ ስርዓት ሃይለ ስላሴ ብዙሕ ግፍዕታት ዝተፈፀመለን ዓድታት ኣብ ዞባ ዓንሰባ ኣለዋ። ሓልሓል ሓደ ካብቶም ናይ ግዜ ብረታዊ ቃልሲ ዝነበሩ ሓያል ድፋዕ እዩ ነይሩ። ድፍዓት ጎንፈሎም ኣለውና፣ ድፍዓት ከዓ ናይ ሮረ መንሳዕ እውን ኣለውና ማለት እዩ። ባህሊ ንቋንቋ፣ እምነት፣ ልምድን ክብርታትን ዘጠቓልል መግለጺ መንነትን ኣገባብ መነባብሮን ናይ ሓደ ሕብረተሰብ እምበር ንውሱን ክፋል ስነ ጥበብ ዝውክል ከም ዘይኮነ ዝሓበራ እተን መንእሰያት፣ ሕብረተሰብ ብሓፈሻ መንእሰይ ወለዶ ድማ ብፍላይ ዘለዎ ቅርስታት ሓድጊ ቀዳሞት ባህሉን ብዝግባእ ንኽፈልጥ ዓቢ ቆላሕታ ክወሃቦ ጸዊዐን። ታሪኽ ስረቕ እዩ። ልክዕ ከምዚ ካልእ ክቡር ንብረታት ዝስረቕ ታሪኽ ንሓደ ሕብረተሰብ ዘቕውም እንታይነቱ ዝገልጽ ክሳብ ዝኾነ ታሪኽ ክቡር ነገር እዩ። ታሪኽ ክስረቐካ፣ ታሪኽ ክጠፍኣካ እውን ልክዕ ከምቲ ካልእ ንብረት ልዕሊኡ እውን እንተኾነ መንነትካ እዩ ሒዙ ዝጠፍእ ማለት እዩ። ጨንፈር ባህልን ስፖርትን ዞባ ዓንሰባ ምስ ናይ ስራሕ መሻርኽቱ ብምትሕብባር ብዘካየዶ ዘሎ ጻዕሪ ድሮ ቁጽርን ህልው ኩነታትን ታሪኻዊ ህንጻታት ከተማ ከረን ዝድህስስ መጽናዕቲ ከም እተኻየደ ዝፍለጥ እዩ። ኣብ ንኡስ ዞባ ፎሮ ምዕሩይ ዝርግሐ ትምህርቲ ኣብ ምምዕባል መስርሕ ምምሃርን ምስትምሃርን ዝምስገን ኣበርክቶ ከም ዘሎ ሓላፊ ኣገልግሎት ትምህርቲ መምህር እስማዒል ዓሊ ሓቢሩ። ምስ ወከልቲ ህዝብን መምህራንን ኣብ ዝተኻየደ ርክብ መምህር እስማዒል ኣብ ከባቢ ዲዖት ክሳብ 2018 ክልተ ኣብያተ ትምህርቲ ጥራይ ከም ዝነበራ፣ ኣብዚ እዋን እዚ ግና ሽዱሽተ ከም ዝበጽሓ ገሊጾም። ተሳትፎ ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ እናዓበየ ይመጽእ ከም ዘሎ ጠቒሱ ኸኣ፣ ተበጺሑ ዘሎ ዘተባብዕ ደረጃ ንኽዕቀብን ንኽምዕብልን ተሳትፎ መላእ ሕብረተሰብ ክሕይል ኣዘኻኺሮም። ተሳተፍቲ ብግዲኦም ንቕሓት ሕብረተሰብ ንምብራኽ ዝግበር ጎስጓስን ኣስተምህሮን ቀጻልነት ክህልዎ ብምልባው፣ ኣብ ጊርጋሮን ድንጉሌን ቅድመ ትምህርቲ ክኽፈት፣ ኣብ ማይላካሶን ባክናፍን ተሳታፍነት ተምሃሮ ንምዕባይ ድማ ነበርቲ ኣብ ማእከላይ ቦታ ዝጥርነፍሉ ባይታ ክፍጠር ርእይቶታት ኣቕሪቦም። ኣብ ንኡስ ዞባ ፎሮ ናይ መባእታ ማእከላይን ካልኣይን ደረጃታት ብጠቕላላ 43 ትካላት ትምህርቲ ኣብ ንጡፍ ኣገልግሎት ይርከባ። ክቡራትን ክቡራንን ተዓዘብትና፣ ድሕሪ እዛ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ቱርኪ ንኣባልነት ሽወደን ኣብ ኪዳን ሰሜን ኣትላንቲክ ማለት ኔቶ ከም ዘይትድግፎ ፕሬዚደንት ረሲፕ ጠይብ ኤርዶጋን ብ23 ጥሪ ኣብ ዝሃቦ ጋዜጣዊ መግለጺ ኣፍሊጡ። ፕሬዚደንት ኤርዶጋን ነዚ መርገጺ እዚ ዘነጸረ ኣብ ኣፍ ደገ ኤምባሲ ቱርኪ ኣብ ከተማ ስቶክሆልም ዝተኻየደን ቅዱስ ቁርኣን ዝተቓጸለሉን ተኸታታሊ ሰላማዊ ሰልፍታት ሃገሩ ከም እትኹንኖ ኣብ ዝገለጸሉ መደረ እዩ። ሚኒስተር ጉዳያት ወጻኢ ሽወደን ኣብ ዘውጽኦ መግለጺ ድማ እቲ ሰላማዊ ሰልፍታት ንምጽንባር ሽወደን ናብ ኔቶ ብዝጻረሩ ሓይልታት ዝተወደበ ምዃኑ ብምጥቃስ ኮኒንዎ ኣሎ። እንተኾነ ግን ቱርኪ እቲ ብመንግስቲ ሽወደን ዝተዋህበ መግለጺ እኹል ከም ዘይኮነ እዩ ዝገልጽ ዘሎ። ቱርኪ ንጉዳይ ምጽንባር ሽወደን ናብ ኔቶ ብዝምልከት ሚኒስተር ምክልኻል ሽወደን ናብ ኣንካራ ክገብሮ ወጢኑ ንዝነበረ ምብጻሕ ሰሪዛቶ እያ። ሽወደንን ፊንላንድን ድሕሪ ምውላዕ ኲናት ዩክሬን ብሓባር ናብ ኔቶ ክጽንበራ ከም ዝጠለባ ዝዝከር እዩ። ብኻልእ ወገን ሩስያ ንምጽንባር ሽወደንን ፊንላንድን ናብ ኔቶ ዘለዋ ተቃውሞ ብምግላጽ ኣድላይ ዝበለቶ መልሰ ግብሪ ከም እትህበሉ ከተጠንቅቕ ምጽንሓ ዝፍለጥ እዩ። መንግስቲ ቡርኪና ፋሶ ሃገሩ ምስ ፈረንሳ ዝጸንሓ ወተሃደራዊ ውዕል ከብቅዕ ወሲኑ ኣሎ። እቲ መንግስቲ ብሃገሩ ተዋፊሩ ዘሎ ሰራዊት ፈረንሳ ኣብ ምውሓስ ጸጥታ ኣበርክቶ ከም ዘይገበረ ብምሕባር እዩ ነቲ ኣብ 2018 ዓመተ ምህረት ዝተኸተመ ወተሃደራዊ ውዕል ከም ዝስርዞ ሓቢሩ ዘሎ። ኣብ ምዕራብ ኣፍሪቃ ህላወኣ ንምውሓስ ክትሰርሕ ዝጸንሐት ፈረንሳ ንውሳኔ መንግስቲ ቡርኪና ፋሶ ብዝምልከት ዛጊት ምላሽ ኣይሃበትሉን ዘላ። መንግስቲ ቡርኪና ፋሶ ዝወሰዶ ስጉምቲ መቐጸልታ ናይቲ ህዝብታት ሃገራት ምዕራብ ኣፍሪቃ ኣንጻር ምትእትታው ፈረንሳ ከካይዶ ዝጸንሐ ተቃውሞታት ምዃኑ ናይ ቀረባ ተዓዘብቲ ይጠቕሱ። መንግስቲ ማሊ ካብ 2012 ጀሚሩ ብሃገሩ ዓስኪሩ ዝነበረ ሰራዊት ፈረንሳ ክወጽእ ድሕሪ ምእዛዙ፣ እቲ ግዳማዊ ሓይሊ ካብ ዝሓለፈ ዓመት ጠቕሊሉ ከም ዝሰሓበ ዝዝከር እዩ። ኣብ ምዕራብ ኣፍሪቃ ዝካየድ ዘሎ ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይቲ ኣብቲ ዞባ ተኸሲቱ ዘሎ ጸጥታውን ወተሃደራውን ቅልውላዋት ምዃኑ ክግለጽ ጸኒሑ እዩ። ኢጣልያን ኣልጀርያን ኣብ ጽላት ጸዓት ዘተኮረ ስምምዓት ከቲመን። እዚ ስምምዓት እዚ ዝተበጽሐ ብቀዳመይቲ ሚኒስተር ጆርጅያ ሜሎኒ ዝምራሕ ጉጅለ ልኡኽ ኢጣልያ ትማሊ 23 ጥሪ ምስ ፕሬዚደንት ኣልጀርያ ዓብደልመጂድ ቴቡን ኣብ ዘካየዶ ርክብ እዩ። ብመሰረት እቲ ኣብ ከተማ ኣልጀርስ ዝተበጽሐ ስምምዕ፣ ኢጣልያ ትሕተ ቅርጺ ጸዓት ኣልጀርያ ንምምዕባል ክትሰርሕ እያ። ድሕሪ ምውላዕ ኲናት ዩክሬን ሰደድ ጋዝ ሩስያ ዝኸሰረት ኢጣልያ ኣማራጺታት ንምርካብ ኣንፈታ ናብ ኣልጀርያ ከም ዝገበረት ዝፍለጥ እዩ። እዚ ከምዚ ኢሉ እንከሎ፣ ኣልጀርያን ኢጣልያን ኣብ ምምዕባል ቁጠባ፣ ጸጥታን ምክልኻልን ብሓባር ከም ዝሰርሓ ኣብቲ ርክብ ሓቢረን ኣለዋ። ኢራን፣ ኣውሮጳዊ ሕብረትን ብሪጣንያን ብ23 ጥሪ፣ ማለት ትማሊ፣ ኣብ ልዕሊኣ ንዝወሰንዎ ተወሳኺ በይናዊ እገዳታት መልሰ ግብሪ ከም እትህበሉ ኣፍሊጣ። መንግስቲ ኢራን ነዚ ዝገለጸ፣ ኣውሮጳዊ ሕብረትን ብሪጣንያን በቲ ኣብ ኢራን ክካየድ ዝቐነየ ሰላማዊ ሰልፍታት ብምምስማስ ኣብ ልዕሊ ሰብ መዝን ትካላት መንግስትን ተወሳኺ በይናዊ እገዳታት ከም ዝወሰና ኣብ ዝተቓልሓሉ ግዜ እዩ። ኣውሮጳዊ ሕብረት ኣብ ልዕሊ ኢራን እገዳታት ክውስን እዚ ንራብዓይ ግዜኡ ምዃኑ ዝጠቕሱ ጸብጻባት፣ ብጠቕላላ ኣብ ልዕሊ 37 ሰብ መዝን ትካላትን ኢራን ዋኒን ናይ ምድስካልን ቪዛ ናይ ምኽልካልን ስጉምቲ ምውሳዱ የረድኡ። ብተመሳሳሊ፣ ብሪጣንያ በይናዊ እገዳታት ናይ ዝወሰነትሎም ሰብ መዝን ትካላትን ኢራን ቁጽሪ ናብ 50 ክብ ከም ዝበለ እዩ ተሓቢሩ። ኣፈኛ ሚኒስትሪ ጉዳያት ወጻኢ ኢራን ኣብ ልዕሊ ሰብ መዚ ኣውሮጳዊ ሕብረትን ብሪጣንያን ተመጣጣኒ ስጉምቲ ከም ዝውሰድ እዩ ገሊጹ ዘሎ። ላዕለዋይ ቤት ፍርዲ ኢራን ምስቲ ሰላማዊ ሰልፍታትን ህዝባዊ ናዕብን ብዝተኣሳሰር 18 ሰባት ንሞት ከም ዝፈረደ እዩ ተጋዊሑ። ኣብ ክፍለ ሃገር ካሊፎርኒያ፣ ሕቡራት መንግስታት ኣሜሪካ፣ ትማሊ 23 ጥሪ ኣብ ከተማታት ሃፍ ሙን በይንን ሞንተረይ ፓርክን ብዝተኻየደ ተወሳኺ መጥቃዕቲ ፎኪስ ብረት ሰብኣዊ ክሳራታት ወሪዱ። በዚ ኣብ ውሽጢ 48 ሰዓታት ኣብታ ክፍለ ሃገር ዝተኻየደ ካልኣይ መጥቃዕቲ ብውሕዱ ሸውዓተ ሰባት ከም እተቐትሉ እዩ ተቓሊሑ ዘሎ። ቅድሚ ክልተ መዓልታት ኣብ ሎስ ኣንጀለስ ብዝተኻየደ ተመሳሳሊ ፍጻመ ህይወት 11 ሰባት ምጥፍኡ ዝጠቕሱ ጸብጻባት፣ እዚ ተደጋጋሚ ተርእዮታት እዚ ኣብ ኣሜሪካ ተኸሲቱ ንዘሎ ብሕታዊ ዋንነት ብረት ዘጠንቁ ጸጥታዊ ጸገም ዘነጽር ምዃኑ የረድኡ። ኣብ ኣሜሪካ ውሽጢ 21 መዓልታት ናይ ወርሒ ጥሪ ጥራይ 38 መጥቃዕትታት ከም እተፈጸመ እዩ ዝግለጽ ዘሎ። ብሕታዊ ዋንነት ብረት ንምግታእ ዝጥቀስ ስጉምቲ ይውሰድ ስለ ዘየለ፣ እቲ ተርእዮ ኣብዚ ዓመት እዚ ብዝኸፍአ መልክዑ ክቕጽል ከም ዝኽእል እዩ ዝእመት። ኣብ ስጳኛ ብዝተፈጥረ ዘይንቡር ቀዝሒ ዝዓብለሎ ሕማቕ ኩነታት ኣየር ኣብ ሰፊሕ ክፋል ናይታ ሃገር ናይ መጠንቀቕታ ኣዋጅ ወጺኡ። ኣብታ ሃገር ክሳብ ኣሉት 10 ዲግሪ ሴንቲግሬድ ዝበጽሕ ዛሕሊ ክኽሰት ከም ዝኽእል እዩ ዝግለጽ ዘሎ። ብዘይካዚ ብርቱዕ ንፋስን ውርጭን ዝዓብለሎ ኩነታት ኣየር ክኽሰት ምዃኑ ዘአንፍት ትንቢት ኩነታት ኣየር ብምህላው፣ ዜጋታት ኣብ ምንቅስቓሳቶም ጥንቃቐ ክገብሩ ሰብ መዚ ሲቪላዊ ድሕነት ጸዊዖም ኣለዉ። እዚ ከምዚ ኢሉ እንከሎ፣ መንግስቲ ሰሜን ኮርያ ኣብ ሰፊሕ ከባቢታት ናይታ ሃገር ብሓፈሻ፣ ሰሜናዊ ሸነኽ ድማ ብፍላይ፣ ክሳብ ኣሉታ 30 ዲግሪ ሴንቲግሬድ ዝበጽሕ ቀዝሒ ኣብ ዝመጽእ መዓልታት ክኽሰት ከም ዝኽእል ብምግላጽ፣ ዜጋታት ቅድመ ምድላዋት ክገብሩ ጸዊዑ። ኣብ ጃፓን እውን ኣብ ዝመጽእ ቅንያት ተመሳሳሊ ኩነታት ኣየር ከጋጥም ተኽእሎ ከም ዘሎ ኣህጉራዊ ጸብጻባት ሜትሮሎጂ የነጽሩ። ክቡራትን ክቡራንን፣ ነዚ ሰዓት እዚ ዝተዳለወ ሓፈሻዊ ዜናዊ መሰናድኦና ንምዝዛሙ ቀንዲ ነጥብታቱ ክደግመልኩም። ሚኒስተር ኣሚና ኑር ሑሴን ሞት ኣደን ዕሸልን ናብ ዝተሓተ ደረጅኡ ንምውራዱ ብውህደት ክዕየ ጸዊዓ። ትሮፒካዊ ሕማማት ንምቁጽጻር ዝተዋሃደ ዕዮ ከም ዘድሊ ተሓቢሩ። ኣብ ዞባ ዓንሰባ ባህርያውን ባህላውን ውርሻታት ኣብ ምልላይን ምዕቃብን ክስራሕ ተሓቲቱ። ቱርኪ ንኣባልነት ሽወደን ኣብ ኪዳን ሰሜን ኣትላንቲክ ኔቶ ከም ዘይትድግፎ ፕሬዝደንት ኤርዶጋን ኣፍሊጡ። መንግስቲ ቡርኪና ፋሶ ሃገሩ ምስ ፈረንሳ ዝጸንሐ ወተሃደራዊ ውዕል ከብቅዕ ወሲኑ። ኢጣልያን ኣልጀርያን ኣብ ጽላት ጸዓት ዘተኮረ ስምምዓት ከቲመን። እምበኣርከስ ክቡራትን ክቡራንን ተኸታተልትና፣ ንሎሚ ሰሉስ 24 ጥሪ ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ ምሸት።